ከመይ ቀኒኹም? ከመይ ኣርፊድኩም? ዝኸበርኩም ተዓዘብቲ፣ ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ሓደ ካብ ዝበለጹ ውድድራት ቅድድም ብሽክለታ ዞባ ማእከል ዝኾነ ሻምፒዮን ቅድድም ብሽክለታ ዞባ ማእከል ዓመት 2017 ዝሓለፈ ሰንበት ኣብ ከባቢ ሲኔማ ሮማ ብድምቀት ከም ዝተዛዘመ ኣብ ዜና ተኸታቲልኩም ኣለኹም። ናይ ሎሚ ኩርናዕ ዘተና ኣብ ናይ ቀዳማይ ዲቪዥን ውድድር ሻምፒዮን ቅድድም ብሽክለታ ዞባ ማእከል ዝኾነ ተቐዳዳማይ ዘመንፈስ ሰለሙን ጠሚቱ ኣሎ። ዘመንፈስ፣ እንቋዕ ደሓን መጻኻ። እንቋዕ ጽናሕ ሓወይ። ከመይ ሓሊፉ ሻምፒዮን? ከመይ ነይሩ? ብኡ ክንጅምር። ሻምፒዮን ብጣዕሚ ጽቡቕ ነይሩ፣ ካብ መጀመርያ ክሳብ መወዳእታ። ከመይ ነይሩ ምውድዳር ኣብ መንጎ ተቐዳደምቲ? እዋ፣ ጽቡቕ ነይሩ ብሓፈሻ። ኣነ እኳ ዳርጋ ትጋገፍ ስለ ዝነበረ ናይ ውልቀይ ብዙሕ ዘሰክፈን ተቓዳማይ ኣይነበረን። ናቲ ናይ ጋንታ ጥራይ ንቃለስ ነርና። ናይ ጋንታ ከዓ ብጽቡቕ ወዲእናዮ ማለት እዩ። ብሓፈሻ ብጣዕሚ ኣብ ጋንታ ኣብ ብቕዓት ስለ ዝነበረ ብዙሕ ደሰክፈና ዝኾነ ነገር ኣይነበረን፣ ወይ ትብድሃና ጋንታት ኣይነበረት። እሞ ሓጎስ ኣብ ቴለ ከመይ ነይሩ? ዋእ፣ ብጣዕሚ ተሓጒስና። ሃግታሽ ሓጎስና ወሰን የብሉን። ብዓወት 2017 ተዛዚማ። ጽቡቕ። ዘመንፈስ፣ ከም ተቐዳዳማይ ኣብ ቅድድም ብሽክለታ ሃገርና ከባቢ ሸውዓተ ሸሞንተ ግዜ ንሃገራዊት ጋንታ ኤርትራ ወኪልካ ከይድካ ኣለኻ። ናትካ ናይ ቅድድም ብሽክለታ ታሪኽ እንድሕር ተመልኪትናዮ ግን ናይ ሓጺር እዋን ታሪኽ እዩ። ማለት ኣብ 2012 ብማውንቴን ባይክ ኢኻ ጀሚርካ። ከመይ ነይሩ እቲ ኣጀማምራ እስከ ኣዕልለና? እወ፣ መጀመርያ ቅድሚ ኮርሶ ምጅማረይ ኣብ ገዛና ነይሩ ናይ ብሽክለታ ድሌት ማለት ፍቕሪ። ሓወይ ኣብርሃም ሰለሙን ዝበሃል ነይሩ። በኹሪ ናይ ገዛና ማለት፣ ሕጂ የለን ሞይቲ። እሱ እዩ ጀሚሩና ማለት እዩ። ኣነ ኸዓ ንዕኡ ይርኢ ነይረ ቆልዓ ከለኹ ማለት እዩ፣ ብጣዕሚ ንእሽተይ ነይረ። ጽቡቕ ገይረ ከማን ኣይዝከረንን እዩ ሕታች። ሕጂ እሱ እንዳ ኮርሶ ኣብቲ ገዛ ዋንጫ ገለ መለለ ገለ ስለ ንርኢ ነበርና። እሱ እዩ ቀንዲ ደፋፊእና ኣብ ብሽክለታ ዓለም ክኣቱ። ሽዑ ኮርሶ ክርኢ ምጀመርኩ ዝያዳ እሱ ደፋፊእኒ ኣብ ብሽክለታ ዓለም የእትዩኒ ማለት እዩ። ሕጂ ዝበለጸ ነገር እንታይ እዩ? ኣብ ዓዲ ጎምቦሎ ኢኻ ዓቢኻ። ዓድኹም ናይ ቅድድም ብሽክለታ ዓዲ እዩ እንተተባህለ እውን ምግናን ኣይኮነን። ካብ መጀመርያ እንድሕር ርኢኻ፣ ካብ በዓል ኤፍሬም ጎምቦሎ እንድሕር ጀሚርካ ናብ ዓንደማርያም ክትመጽእ ትኽእል ኢኻ። እንታይ እዩ ዘሎ ናይ ቅድድም ብሽክለታ ኣብቲ ዓዲ? ካበይ ኢኹም ትመጹ? እዋ፣ እቲ ቀንዲ እኳ ከምዚ ከባቢ ስለ ዝኾነ፣ ነስመራ ብብሽክለታ ክትመጽእ፣ ጎይኻ ክትመጽእ፣ ጎይኻ ክትኸይድ፣ ጎይኻ ክትመጽእ። ሕጂ ከይተረዳእካ ኮርሶ ሰሪሕካ ትኾን። ኣብ ኮርሶ ምስ መጻኻ ሽዑ ብቑዕ ትኸውን ምጆ፣ ብገይሩ ናይ ኮርሶ ህይወት ተኣትወካ ማለት እዩ። ብዙሓት እዮም ዝጅምሩ ሓግታሽ ኣብ ዓድና፣ ግን ኣይቅጽልዎን እዮም ማለት ይገድፎ ማውንቴን፣ ኣብ ዳ ኮርሶ ሓደ ክልተ ሰግሩ ካብኡ የቋርጽዎ ማለት እዩ። ሕጂ መዓስ ኢኻ ንስኻ ጸባ ተሰኪምካ ነስመራ ክትመጽእ ጀሚርካ? 2011 መጀመርያ ማለት እዩ። ኣብ ዳእቼ የብጽሕ ነይረ ጸባ። ወዲ ክንደይ ዓመት ነርካ ሽዑ? ወዲ 15 ዓመት ገለ ነይረ። ብጣዕሚ ንእሽተይ ነይረ። ሽዑ ይርኢ ነይረ ኮርሶ። ሓደ ሓደ ግዜ ርኢ፣ ዳማርያም ርኢ፣ መደፑል ርኢ። ከማን እሱ መሊቑ ኢኻ ኣብ ገዛ ዝርኢ። ቀልጢፍካ ምጻእ ገለ እዮም ዝብሉኒ። ንእሽተይ ስለ ዝነበርኩ ቀልጢፍካ ምጻእ ይብሉኒ። ሙሉእ መዓልቲ ኮርሶ ርኢ፣ ናይ ምሸት ይኸውን ሽዑ። ሰዓት 4 ገለ ገዛ ከይድ ይቆያቑኒ፣ ማዘር ትቆያቑኒ፣ ፋዘር ይቆያቑኒ። ስራሕ ናይ ገዛ ይርስዖ ገለ። ናይ ፍቕሪ ናይ ብሽክለታ ምስ ኣተወኒ በቃ ክጅምር ደፋፊእኒ ማለት እዩ። ሕጂ ጸባ ሒዝካ ክትመጽእ ከለኻ ቢዶኒ ተደፊእካ ፈልጥ ድዩ መንገዲ? ኦ፣ ይዝከረኒ ኣብ ጎዳይፍ ሓደ መዓልቲ ወዲቐ ምስ ጸባይ። ጸባይ ነፍሰይ ናብ ገለ ዓይነት ግምጥልጥል ኢለ ወዲቐ። ሕጂ እሱ እቲ ከምኡ ዓይነት ብጸባ ሒዝካ ምምልላስ እዩ ዝያዳ ኣብ ማውንቴን ባይክ ክእለትን ፍቕርን ከም ተሕድር ገይሩካ። እዋ፣ ማለት ምስ ተማለስና ብዙሕ ግዜስ ሽዑ ኣብቲ ኮርሶ ምስ ኣተና ከዓ ብዙሕ ኣይሓደሰና ማለት እዩ። ኩሉ ናይ ትምህርቲ ኢና ጀሚርና፣ ብዙሕ ስለ ዘይሓደሰና እቲ እሱ ቀንዲ ጠቒምና እቲ ምምላስ ንጎ ንጎ ብሓሳብ ተኣኪብና ኢና ንጎይ። ሕጂ በዚ ኣጋጣሚ ከማን ክዝክሮም እፍሬም ሃብተኪኤል ዝበሃል ነይሩ ከብዲ። እሱ እዩ ቀንዲ ዳርጋ ኩሉ ግዜ የጉየና፣ ንጎ ንጎ ምስኡ ኢና ንኸይድ ነስመራ። እሱ ዓቢ ነይሩ ካባና ዓቢ። እሱ ምስኡ ንጎይ ገለ ሽዑ እሱ ከዓ በቃ ጀምብሩ ንስኹም ገለ ኢልና ንሕና ጀሚርና ሽዑ ማለት እዩ። ወላስ ማውንቴን ቅድሜና ይጎይ ነይሩ ግን ኣይቆጸሮን። ከም ዝበልኩኻ ብዙሓት ይጅምሩ እዮም ግን ኣቋርጽዎ ማለት እዩ። ሕጂ ከመይ ኢልኩም ጀሚርኩም ኣብ ቅድድም ብሽክለታ ኣብ ማውንቴን ባይክ? እወ፣ ከም ዝበልኩኻ መጀመርያ ጸባይ ብዙሕ ግዜ ስለ ዝመላለስ ነበርኩ። ሽዑ ናይ ትምህርቲ እቶ ኢሎምና ማለት እዩ። ቤት ትምህርቲ እንታይ እዩ? ናይ ትምህርቲ ማለት እዩ። እታ ቤት ትምህርቲ እንታይ እያ ትበሃል? ሳድዓሮ። ናይ ሳድዓሮ ካልኣይ ደረጃ መሃር ነይረ ማለት እዩ። ሻሙናይ ክፍሊ። ሽዑ ናይ ትምህርቲ ጀምር ኢሎምና። ጀሚረ ሮቤል ዝበሃል ነይሩ ዓርከይ። እዚ ኣጋጣሚ ዩጋንዳ ኣላ፣ ኣንጎላ ከይዱ። ምስኡ ኢና ጀሚርና ኮርሶ። ኮርሶ ምስ ጀመርና ጽቡቕ ውጽኢት ኣምጺእና ኣብቲ ናይ ቤት ትምህርቲ ድዩ? እዋ፣ መጀመርያና እቲ ሮቤል ዓርከይ ንፉዕ ነይሩ። ብጣዕሚ ንፉዕ ነይሩ ኣብቲ እዋንቲ። ሓደ መዓልቲ ካልኣይ ወጺኡ። መጀመርያ ጅምር ነበረና ማለት እዩ። ሽዑ ነኺስና በቃ ክንጅምር ኣለና ኮርሶ ገለ ተባሂልና ናይ ምምሕዳር ተመዝጊብና። 2012 ማለት እዩ ኣብ ፌደሬሽን ኣብ ዞባ ማእከል ተፃዊትና። ሽዑ ኣብ ፌደሬሽን ክንምዝገብ ክኢልና ማለት እዩ። እሱ ይመስል ማለት እዩ። ሕጂ ስድራ ከመይ ይቕበልዎ ነይሮም ኮርሶ ክትጅምር ከለኻ? መጀመርያ ሓግታሽ ኣይቅበልዎ ነይሮም። ወላ ፋዘር ማዘር ኣይቅበልዎ። ድሕሪኡ ግን ማዘር ክትቅበሎ ጀሚራ። ፋዘር ብዙሕ ኣይኮነን ሓግታሽ ክሳብ ሕጂ ዋላ። ማዘር ግን ክሳብ ሕጂ ትድግፈኒ ሓግታሽ። መን ገዚእልካ እቲ መጀመርያ ማለት ሲ ማውንቴን ባይክ ክትጅምር ከለኻ ናይ ገዛኻ ሓፂን ስረ ጌርካ ኮንካ እንትጅምር፣ ብፍላይ ኣብዚ እዋን እዚ መጀመርያ ብሽክለታ ምስ ሓዝካ ትደልዮ ነገር ፓንታሎኒ፣ ማልያ ካበይ ኣምፂኻ? ሽዑ እዋን ነይርኒ ናይ ሓወይ ከም ዝበልኩ ሓወይ ኮርሶ ስለ ዝነበረ። ነይሩ እቲ ዕጥቂ ካስኮ ገለ ኩሉ ዳርጋ ነይርና እዩ። ብዙሕ ኣይተሸገርኩን ግን ብሽክለታ ግን ናይ ጸባ ነይራ። በቃ እቲ መጽዓን ተውጻላ ኮርሶ ትቃደም። እቲ መጽዓን ተውጻላ ኮርሶ ትቃደም ኢና ነይርና። ትመልሶ ኸዓ እንደገና እዋ። ክትጽዕን ትሬን ግን ኣይንገብርና። እታ ትሬንና እታ ጸባ ንጉሆ ጥራይ እምበር ትሬን ኣይንፈልጦን ነይርና። ብኸምዚ ጀሚርና ማለት እዩ። እታ መጽዓንኻ ክትጽዕን ከለኻ ትእትዋ፣ እንደገና ክትወዳደር ከለኻ ተውጻ። ተውጻ፣ እዋ፣ ከማይ በቃ። ናይ ብሓቂ ዓብዪ ታሪኽ እዩ። ደሓር ኣብ ናይ ትምህርቲ ወዲኻ ናብ ዲቪዥን ናብ ናይ ማውንቴን ባይክ ኢኻ ውድድር ጀሚርካ። ሕጂ ክልተ ነገር እዩ። ናይ ትምህርቲ ቁሩብ ትሕት ትብል እቲ ውድድር፣ ማውንቴን ባይክ ግን ናብ ሳልሳይ ዲቪዥን ዘዝልል ባይታ ስለ ዝኾነ እውን ቁሩብ ለውጢ ኣለዎ። ፍልልዩ ከመይ ጸኒሕካ ናይ ትምህርትን ናይ ዲቪዥንን? እዎ፣ መጀመርያ ከምዚ ናይ ትምህርቲ ድመስለና ነይሩ። ናይ ትምህርቲ ውስና ተቃድም ስለ ዝፃወት ኣብ ዞባ ማእከል ምስ ከድና ቁሩብ ክብርታዕና እዩ ማለት እዩ። ብዙሕ ከማን ዓወት የብለይን ኣብ ማውንቴን ባይክ ሓግታሽ። ይስዕር ነይረ ግን ብዙሕ ዓወታት የብለይን። ብጣዕሚ ብርቱዕ ነይሩ ማውንቴን ባይክ ኣብቲ ግዜ እቲ ብዙሓት ተቃዳደምቲ ኢና ነይርና ክዝክሮ ከለኹ ማለት እዩ። ከምዚ ይመስል ማለት እዩ። ሽዑ እዋን ከዓ ምስቲ ኩሉ ነገርና ማለት ምስቲ ዕጥቅና ሳይክልና ገለ ይብድሃና ነይሩ ማለት እዩ እቲ ኩነታት። እሱ ዝያዳ ዘይዕወተና ነይሩ ኣብቲ ማውንቴን ባይክ ማለት እዩ። ጽቡቕ። ከመይ ትዝክሮም ከቶም ኣብቲ እዋን እቲ ዝወዳደሩ ዝነበሩ ተቀዳደምቲ መሳትኹም? እዋ፣ ዳርጋ ሕጂ በዚ ኣጋጣሚ ከማን ክዝክሮም ሽዑ ምሳይ ፃወቱ ማለት እዩ። ሳይሞን ሙሴ ክሳብ ሕጂ እውን ምሳይ ኣሎ። ኣብ ሃገራዊት ጋንታ ኣብ ሰንበል ደንደን ኣሎ። ኣሎ። እዋ፣ እሱ ኣሎ ሳይሞን ሙሴ ንፉዕ ተቃዳማይ። ሽዑ ዝፃወቱ ነበሩ በዓል ንያት ርእሶም፣ ምቁር ተወልደ፣ ፊሊጶስ ኣብ ጋንታ ሰንበል ኣሎ። ያ፣ ዝፈትዎ ዓርከይ ከዓ ዳንኤል ወዲ ጋንታይ ማለት እዩ ኣብ ቴሌ ዘሎ ነይሮም። በዓል ሰመረ ኣብ ጋንታ ኣስቤኮ፣ ኣቤል ቡላ ኣስቤኮ ምሳና እሶም ዝያዳ ኩሎም እዞም ሕጂ ብሓፂሩስ ኣብዚ እዋን እዚ ኣብ ናይ ጋንታት ቀዳማይ ዲቪዥን ዘለዉ ተቀዳደምቲ ኣብቲ እዋን እቲ ብሓንሳእ ኢኹም ጀሚርኩም? እዋ፣ ብሓንሳብ ጀሚርና። ጽቡቕ። ናብ ዳ ኮርሶ ዳ ብኸመይ ሰጊርካ? ከመይ ጌርካ ቀይርካያ እታ ማውንቴን ባይክ? እዋ፣ እንዳ ኮርሶ ክሰግር ከለኹ እኳ ነይራ ድያ እታ ናይ ሓውኻ ብሽክለታ? ነላ ኣይነበረትን። እሳ ኣጋጣሚ ዝጅምር የለን። ገሊኦም ገዛ ሸይጦም ኣቐዲሞም ማለት ጸኒሖም። ሓወይ ይገዝኣለይ ማለት እዩ። ቅድም ንገዛ ነጊሮም። ሕጂ መሰተ ሽዑ ኩሎም ሰጊሮም ማለት እቶም ሳይድ ቃዶም ኩሎም ሰጊሮም። ሳልሳይ ዲቪዥን ሰጊሮም ሲ ክስዕሩ ከማን ጀሚሮም። በቃ ኣነ ክስምዓኒ ጀሚሩ። ኣብዚ ወላ ሓንቲ ክገብር ኣይክእልን እየ። ዳ ኮርሶ ግን ወላ ክሳተፍ ጥራይ ገለ ኢለ ንገዛና ይዛረቡ ማለት እዩ። ንፋዘር ማዘር መጀመርያ ነጊረዮም። ኩሎም እቶም ሳይድ ቃዶምስ ዳ ኮርሶ ሰጊሮም ገለ ኢለዮም። እሞ እንታይ ኮርሶ፣ እንታይ ደኣ ዓብስ ኮርሶ ኢልኒ ፋዘር ሽዑ ደይርስዓ ማለት እዩ። ደይትገድፎ ግዳ ገለ ኢልኒ። ክላ ስኢልካ እዚ ገለ ንሓወይ ይነግሮ ማለት እዩ። ኣጊለ ነጊረዮ። ሽዑ ሓወይ ክንደይ በጽሓ ገለ ኢልኒ ኣብ ደገ ኣሎ ኩሎም ሓወይ ኩሉ ዝገብረለይ ማለት እዩ ኣብ ብሽክለታ ነገር። ሽዑ ይገዝኣለይ 40,000 ሂቡ ገዚእለይ። 40,000? 40,000። እንታይ ዓይነት ብሽክለታ እያ ነይራ? ኖርማል ኣሉሚንያ ነይራ። ብጣዕሚ ከባድ ብሽክለታ እያ። ኣብቲ እዋን እቲ ዳርጋ ምስተን ዝኸበዳ ብሽክለታ ናተይ ነይራ ማለት ምስተን ዝሓመቓ ገለ ነይራ። ግን ንዓ ኣብቲ እዋን እቲ ምክንያቱ ምስቲ ናይ ማውንቴን ዝነበርኩ ንዓይሳ ዝበለጸት ብሽክለታ ነይራ ኣብቲ ሰዓት። ዳርጋ ማኪና እያ? እዎ፣ መኪና ተልካ መኪና ኣይኮነን። ማለት ሲ ከመይ ተዋሒጡልካ? ኣብቲ እዋን እቲ ገና መንእሰይ ኢኻ ዘለኻ፣ ከምዚ ሎሚ ኣብ ቅድድም ብሽክለታ ብዙሕ ዕሙቕ ዝበለ ኣፍልጦ እውን ኣይነበረካን። መቀዳድምትኻ ኣብ ሳልሳይ ዲቪዥን ትርእዮም ተቐዳደምቲ ገሊኦም ካርቦን ግዜ ዘምፀአን ኣዝየን ብሉፃት ብሽክለታታት ሒዞም ክወዳደሩ፣ ንስኻ ድማ በቲ እዋን እቲ ኣለሚኒየም ክብድ ዝበለት ንክትቀዳደመላ ምችእቲ ዘይኮነት መቀዳደሚ ብሽክለታ ኢኻ ሒዝካ። ከመይ ተቐቢልካዮ? ኣይሰንበድካን? ከመይ ገይረ ክእሎም ኣይበልካን? መጀመርያ ቅድሚ ምስ ምምዝጋበይ ዳ ኮርሶ ሓደ ሰንበት ርእየስ፣ ነዚኦም ደኣ እንታይ ክገብሮም እየ ኣነ? ወላ ሓንቲ ክገብር ኣይክእልን እየ ኣነ ኣብዚ። ገለ ክሪኦም ዲኻ ከይድካ? ክሪኦም። ስለ ዝፃወት ክሪኦም ቅድም ኣለኒ። ከይደ ሓደ መዓልቲ ርእየ፣ ነዚኦም ወላ ሓንቲ ክገብሮም ኣይክእልን እየ ኣነ። ምስዚኦም ክዕወት ኣይክእልን እየ ገለ ኢለ ነብሰይ ከምኡ ኢለ ኣሚነ እየ። ሽዑ ምስ ከድኩ ኣብቲ ፀወታ ምስ ኣተኹ ካልእ ኮይኑ ፀኒሕኒ ስእሊ። ማለት ብቕዓት ደለኒ ኮይኑ ፀኒሕኒ። ትሬን ፅቡቕ ሰሪሐ ማለት እዩ። ግን እዚኣ ዳ ኮርሶ ንዓይ ኣብቲ ግዜ እቲ ብጣዕሚ ብልፅቲ ብሽክለታ፣ ምክንያቱ እቶም ደቂ ገዛውተይ፣ ካብቶም ደቂ ገዛውተይ ኣነ ሓይሽ ብሽክለታ ተገዚእ፣ ንሶም ግን ብሽክለታ ኣይተገዝኦምን ድሕረይ እዮም ዘለዉ። ንዖም እዩ ሕጂ ኣነ ዝርኢ፣ ነቶም ደቂ ኣስመራ ገለ ኣይኮንኩን። ምክንያቱ እሶም ምስኦም ስለ ዘይኮነ እቲ ኣተዓባብያና ማለት እዩ። ነቶም ምሳይ ዘለዉ እየ ዝርኢ ነይረ። ንዓይ ካብቲ እዋን እታ ብሽክለታ ዝበለፀት ብሽክለታ እያ ነይራ። ኣላ ዶ ስጋ ሕጂ ወላ ሸይጥካያ ኢኻ? ኣላ፣ እሳ መዘከርታ እያ ሸየጥና። ፅቡቅ። ብድሕሪኡ ናይ ማውንቴን ባይክን ናይ ዳኮርሶን ብሽክለታ ፍልልይ እቲ ውድድር ከ ከመይ ረኺብካዮ? ኣለዎ ዶ ፍልልይ ከምዚ ናይ ትምህርትን ናይ ዲቪዥንን ክንብሎ ፀናሕና፣ ናይ ዳኮርሶን ናይ ማውንቴን ባይክን ከ ፍልልይ ኣለዎ ዶ? ኣነ ሕጂ ክዝክሮ ከለኹ ንዓይ ዳኮርሶ ይቐለል ነይሩ ኣብቲ እዋን እቲ። ኣብ ዳኮርሶ ሲ ፅቡቅ ስዕር ቀዳማይ ገለ ዝኣትወሉ እዋን ነይሩ። ኣብ ሳልሳይ ዲቪዥን፣ ኣብ ማውንቴን ግን ማውንቴን ዝበርትዕ ኮይኑ ይስምዓና እዩ ማለት እዩ። ብኣይ ክሪኦ ከለኹ ኣብ ማውንቴን ዕሙቕ ደለ ትሬን ኣይንገብርን ኢና። ተገበርን ሓንቲ መዓልቲ ክልተ መዓልቲ ኢና። ሰን ከማን ካብ ገዛ ሞሊእካ ገለ ኢኻ ትገብር። ምስ ክዳንካ ወፂኻ ሽዑ ኣብ በረኻ ኸድካ ሰሪሕካ ትመፅእ ንገዛ ማለት እዩ። ኣብ ዳኮርሶ ግን ትሬን፣ ዳኮርሶ ስለ ተገዛእኒ ትሬን ወፅእ ዝያዳ ከዓ ትሬን ስለ ዝሰርሕ ንዓይ ዳኮርሶ ቀሊልኒ ሓቂ ተሓሽ። ምክንያቱ ምስቲ ሞራል ገለ ከምኡ ኣይሓስቦን እየ ነይረ። ዳኮርሶ ምስ ተገዛእኒ ግን ዝያዳ ሕጂ ኣብ ቅድድም ብሽክለታ ዳርጋ እቲ ውድድር ንእሽተይ ኩርናዕ እዩ። እቲ ዝኸበደ ነገር እቲ ልምምድ እዩ። ከመይ ረኺብካዮ ልምምድ? እወ፣ መጀመርያ ኣክታሽ በርቲዕኒ ነይሩ። ብፍላይ ኣብዚ ፅቡቅ ክስዕረሉ ጀመርኩ። ትሬን ብርቱዕ ምስ ሰባት ትኸይድ ገለ። በዓል ሕጂ በዚ ኣጋጣሚ ኣኽሊሉ ገብረህይወት ናይ ኣስቤኮ ተቐዳዳማይ ምስኡ ገለ ይገብር ነይሩ ገዛውቲ ስለ ዝኾና ብጣዕሚ እዩ ዝብርትዓኒ ነይሩ። ከምኡ ኣይመስለኒ ነይሩ። ዝያዳ ግን እንዳተላመድኩ እንዳተላመድኩ ኣብ ደሓን ኩነታት መፅእ ማለት እዩ። ሕጂ ምናልባት ናይ ብሽክለታ ነገር ንብዙሓት ተቐዳደምቲ እውን ሓቲተዮም ኣለኹ። ናይ ብሽክለታ ነገር ምስ ፀባ ምትሕሓዝ ኣለዎ ተባሂሉ ይግለጽ እዩ። ኣብ ታሪክ ቅድድም ብሽክለታ ናይ ሃገርና እንድሕር ርኢኻ የና ዘካርያስ ምስ ፀባ ተወሊዱ ምስ ፀባ ዝዓበየ እዩ። ሰናይ ፀጋይ ከምኡ፣ ጎምበሎ ከምኡ፣ ሃብተ ወልደ ስምኦን ከምኡ፣ ኣባኻ እውን በፂሑ ኣሎ። ሕጂ ገለ ሓይሊ ኣለዎ ድዩ ፀባ? ዋ ግድን ማለት ሲ ከምዚ ብዘይ ምብቃቕ ኢኻ ትሰትዮ። ዝያዳ ከዓ የትረካ ማለት እዩ። ነብስኻስ ይረኣየካ እዩ ሓይሊ ማዕረ ክንደይ ኣለዎ ፀባ ደኣ። ሕጂ ብፍላይ ምስዞም ደቂ ኣስመራ ተነፃፅርዎ ዶ ትዋዘይሉ ዶ ኣብ ጋንታኹም? እዋ ሕጂ ዋላ ሓደ ክልተ ንምፃእ ናብ ጋንታ ፀባ ማለት እዩ። ካብ ገዛ ሒዝኩም ትመፁ? እዋ፣ እዮም ፅና ኣሕዋትና ገለ ዝያዳ ወዲ ጋንታ ዳንኤል ሃብተሚካኤል ዝያዳ ድምፂ ልዕለይ ከማን ማለት እዩ። ገለ ዓይነት ሓይሊ ኢኻ ዘሎ ኣብቲ ጋንታ። እያ ትፈልጦ። ፅቡቅ። ድሓር ኣብ ሳልሳይ ዲቪዥን ከለኻ እያ ቴለ ጠሚታትካ። ማለት ቴለ ዓባይ ጋንታ እያ፣ ዓበይቲ ተቐዳደምቲ ዘፍረየት ጋንታ እያ። እስኻ እውን ገና ኣብ ቅድድም ብሽክለታት ብዝግባእ እውን ኣይረገፅካን ነርካ እሞ ንጠመተ ቴለ ብኸመይ ትዝክሮ? እዋ፣ ሕጂ ክዝክሮ ከለኩ ካብ ጋሽ ይገርመኒ። ምክንያቱ ንቴለ ክንሪኣ ከለኹ ቅድም ቴለ ዝእቶ ኮይኑ ኣይስምዓና ነይሩ እቲ እዋን እቲ። ንኣሽቱ ስለ ዝነበርና ገለ ማለት እዩ። ሽዑ ግን ፅቡቅ ይስዕር ምስ ጀመርኩ ይፅውዓኒ ማለት እዩ። ገሪምኒ። ብመንገዲ መን ሰዲዶምልካ እቲ ሓበሬታ? ከመይ ነይሩ እቲ ናይ ምፅዋዕ ኣገባብ? ሚካኤል ትኩ ይፀውዒኒ፣ ሚሮን ኣማኑኤል ገይሩ ማለት እዩ። ሽዑ ተዘራሪብና ማለት እዩ ምስ ሚካኤል ትኩ ኣብ ጋንታ ፀዊዕኒ። ገሪምኒ እቲ ምዝራብ ጥራይ እኹል እዩ ነይሩ ኣብቲ እዋን እቲ። እዚኦም ወላ ሓንቲ ዓቕሚ የብለይን እየ ዝብል ኩሉ ግዜ። ምክንያቱ ቴለ ክሪኦ ከለኹ ብደገ ቅድም ዝእቶ ኮይኑ ኣይስምዓንን ነይሩ። ኩሉ ነገርና ማለት ትሪኦ ከለኻ ምስ ሳይክልና ገለ ከምዚ ገለ ዓይነት ሰብ ፍሉያት ሰባት ዳኣትዎ ኮይኑ ዝስምዓና ነይሩ ኣብቲ እዋን እቲ። ኣብቲ እዋን ምስ ኣተኹ እንደ ሓጎሰይ ክዝክሮ ኣይክእልን እየ ሕጂ። ፍሉይ ሓጎስ እዩ ነይሩ ሽዑ እዋን። ስድራ እንታይ ኢሎም? ጋንታ ረኺበ ምስ ግዜ ሲ ደሞዝ ሒዝካ እውን ክትኣቱ ኢኻ ማለት እዩ። እንታይ ግብረ መልሲ ሂቦምኻ? እዋ ሓግታ ሕጂ ብጣዕሚ ተሓጒሶም። ስፔር ናይ ብሽክለታ ገለ ጋንታ ክሽፍነልካ ከላ ገዛ የዕርፉ እዮም ዘለዉ። ብጣዕሚ ተሓጒሶም። ሽዑ ተሓጎሶም ብፍላይ ማዘር ኣይርስዖን እየ። ብጣዕሚ ተሓጒሶም ማለት እዩ እቲ እዋን እቲ። ሕጂ ሓውኻ እታ ብሽክለታ ክገዝኣልካ ከሎ ክሳብ ክንድኡ ትበፅሕ እውን ኣይመሰሎን። እንታይ ኢሉ? መጀመርያ ሳልሳይ ዲቪዥን ደይርስዖ ክልተ ስቴጅ ተዓዊተ ኣብ ሻምፒዮን ዞባ ማእኸል። ኣነ ደኣ ከምዚ ኣይትመስለኒ ኢኻ ገለ ኢሉ ሽዑ እዋን 10,000 ሰዲድለይ። ብጣዕሚ ብሓጎስ ጥራይ ዝኣክል ማለት እዩ እዚ። ብጣዕሚ ከመስግኖ ዝደሊ ማለት እዩ ሓወይ። ፅቡቅ። ድሓር ናይ ቴለ ጉዕዞ ከመይ ተጀሚሩ? ቀልጢፍካ እውን ናብታ ናይ ካልኣይ ዲቪዥን ጋንታ ኣይሰገርካን። ምስኣ ልምምድ ምግባር፣ ስሩዕ መግቢ ምርካብ ከመይ ተቐቢልካዮ? ኣብ መጀመርያ ከይደ ማለት ንቴለ ኩሉ ነገር ከምኡ ኣይንገብርና ነርና። መዓልታዊ ትሬን ወፂና ኣመጋግባ ከምኡ ኣይንኽእልን ኢና ወላ ኣይንገብሮን ኢና ማለት ነርና። ኣብቲ እዋን እቲ ቀልጢፈ ስለ ካብ ዳኮርሶ ቴለ ዝፀውዑኒ ኣብ ውሽጢ 5 ወርሒ ገለ ናብ ጋንታ ፀዊዖምኒ። ሽዑ ምስ ጋንታ ተዘራሪብና ገለ ክጸንሕ ከም ዘለኒ ኣብ ሳልሳይ ዲቪዥን ዝያዳ ብቕዓተይ ልዕሊኡ ክመጽእ ከም ዘለዎ ተረዳዲእና ማለት እዩ። ብሓፈሻ ግን ምሻለ ጽቡቕ ነይሩ ብጣዕሚ። ከምኡ ከዓ ኣይንፈልጦ ኢና ንሕና ዝመጋግባ መዓልታዊ ትሬን ገለ ኩሉ ነገር ሽዑ እየ ሓድሽ ነይረ ማለት እዩ። ክንደይ ሕፁያት ተቐዳድምቲ ነይርኩም ሽዑ ኣብ ቴለ ኣብ ሳልሳይ ዲቪዥን? ሽዱሽተ ተቐዳድምቲ ነርና ሕፁያት፣ ሽዱሽተ ከዓ ካልኣይ ዲቪዥን ነይሮም ማለት እዩ። ሽዑ እዋን ኣብቲ ግዜ እዚ 2014 ማለት እዩ። ካብቶም ሽዱሽተ ኣነ ሕጂ ምስቶም ኤርቴል እየ ዝገብር ነይሩ። ምስቶም ሽዱሽተ ናይ ተቐዳድምቲ ናይ ቴለ ምስኦም እየ ልምምድ ይገብር። እቶም ሓሙሽተ ተቐዳድምቲ ግን በይኖም እዮም ዝገብሩ ነይሮም። ምስኦም እንዳገበርኩ እቲ ብቕዓተይ ዝያዳ ከም ናቶም ክመጽእ ምስ ከኣል ምስ ቀረበ ናብ ጋንታ ከም ዝኣቱ ገይሮም ማለት እዩ ቴለ። ሕጂ እቲ ጽቡቕ ነገር እንታይ እዩ? ኣብቲ እዋን እቲ ቴለ 10 ተቐዳደምቲ ኣብ ቀዳማይ ዲቪዥን፣ ሽዱሽተ ተቐዳደምቲ ኣብ ካልኣይ ዲቪዥን፣ ኣብ ሳልሳይ ዲቪዥን እውን ሕፁያት ዝሰመየቶም ሽዱሽተ ተቐዳደምቲ እውን ነይሮማ ማለት እዩ። የስ፣ እወ። ናይ ብሓቂ ኣዝዩ ዓቢ ስራሕ ኮይኑ ይስማዓኒ። ክቡራት ተዓዘብቲ፣ ኣብ ትንታነ ስፖርት ኢኹም ዘለኹም። ናይ ሎሚ ዕድምና ኮይኑ ዘሎ ሻምፒዮን ቅድድም ብሽክለታ ኤርትራ፣ ሻምፒዮን ቅድድም ብሽክለታ ዞባ ማእከል ዓመተ 2017 ተቐዳዳማይ ዘመንፈስ ሰሎሙን እዩ። ኣመጻጽኣ ዘመንፈስ ሰሎሙን ከምዚ ክትከታተልዎ ጸናሕኩም እዩ። ናብ ኤሪተል ኣብቲ ፈለማ እዋን ኣተኩሮ ገይሩ ወይ ክዓቢ ይኽእል እዩ ብምባል ናብታ ጋንታ ንዝሰሓቦ ናይ ሕጂ ሓላፊ ቴክኒክ ሃገራዊ ፌደሬሽን ቅድድም ብሽክለታ ኤርትራ ሚካኤል ትኩእ ብቴሌፎን ክንረኽቦ ኢና። ሚካኤል እውን ዝኽሩ ከካፍለና እቲ መድረኽ ክንከፍተሉ ኢና። ሽዑ ብኸመይ ናብ ካልኣይ ዲቪዥን ሰጊርካ ዘመንፈስ? እዋ፣ ሽዑ ናብ ካልኣይ ዲቪዥን ዝሰገርኩሉ እዋን ዘወርቲ ዋንጫ ነይሩ፣ 2014። ኣብ ሳልሳይ ዲቪዥን ናይ ቀዳማይ ተሸሊመ። ሽዑ ጅምር ምስ ኣበልካ ናብ ካልኣይ ዲቪዥን? ኣብ ሳልሳይ ዲቪዥን። ኣብ ሳልሳይ ዲቪዥን ዘወርቲ ዋንጫ ምስ ወሰድኩ፣ ኣብ ቴሌ ሕፁይ ነይረ፣ ኣብ ወየላ ዝቕመጥ ነይረ። ሜሮን ኣብርሃም ኣብ ካልኣይ ዲቪዥን ወሲድዋ ዘወርቲ ዋንጫ። ኣብ ቀዳማይ ዲቪዥን ካብ መኽሰብ ደበሳይ። ሜሮን ሽዑ ካብ ካልኣይ ዲቪዥን ናብ ቀዳማይ ዲቪዥን ሰጊሩ። እና ነታ ናይ ሜሮን ቦታ ናይ ካልኣይ ዲቪዥን ኣትየ ማለት እዩ። ብኣ ቴሌ ኣፈሪሞምኒ ማለት እዩ። ሽዑ ዝክሮ ከለኹ፣ ክፍርም ከለኹ ከምዚ ፍሉይ ሓጎስ ነይሩ፣ ሓግታሽ ዘይርስዖ ማለት እዩ። ይገርመኒ ነይሩ፣ ከምኡ ኮይኑ ኣይስምዓኒ ነይሩ። ናይ ሽዑ ሓጎሰይ መዋደርቲ የብሉን። እቲ ሕጋዊ መስርሕ፣ እቲ ፌርማ ምህላው፣ ስቱድዮ ዝያዳ ለውጢ ኮይኑ ኣሰንቢዱካ? እዋ፣ ዝያዳ ፈሪመ፣ ዕጥቀይ፣ ብሽክለታይ ገለ ክኾኑ ከለዉ፣ ፍሉይ ነገር እዩ ንዓይ ሽዑ እዋን። ቀዳማይ ደሞዝካ እንታይ ጌርካሉ ሽዑ? ንገዛ፣ ኣብ ገዛና ተኻፊልናዮ ማለት እዩ። ቶርታ ጌርና ገለ ናይ ሓጎስ ናይ ጋንታ ዝኣተኹ ጌርና ኢና የሕሊፍናዮ ሽዑ እዋን። መጀመርያ ቴሌ ዝኣተወሉ ማለት እዩ። ጽቡቕ። በዚ ሓሊፉ። ጽቡቕ። ሽዑ ካልኣይ ዲቪዥን ዝያዳ ናይ ጋንታ ስምዒት ኣሎ፣ ናይ ጋንታ ጸወታታት ኣሎ፣ ህልኽ እውን ኣሎ ብደረጃ ጋንታ። ከመይ ዓቢኻ፣ ከመይ ቀጺልካ እቲ ውድድር? ኣብ ካልኣይ ዲቪዥን ምስ ኣተኹ እኳ፣ ሕጂ ክዝክሮ ከለኹ፣ ከምኡ ዓይነት ሞራል ኣይነበረን ማለት እዩ። ፍሉይ ዓይነት ሞራል እኒአ። ምኽንያቱ ብሽክለታ ዝሃቡኒ ኤሪተል፣ ገለ ዓይነት ብሽክለታ እያ፣ ብጣዕሚ ጽብቕቲ፣ ጽፍፍቲ ብሽክለታ እያ ነይራ። ካልኣይ ዲቪዥን ምስ ኣተኹ፣ ወላ ሓንቲ ድኾነ ነገር ኣይተሓደሰን። ዝያዳ ከማን መሊሸ ትብዓተይ ወሲኸ። ሽዑ ምስ ኣተኹ እየ ሻምፒዮን ወሲደ። 2014 ወርሒ 5 ኣትየ ጋንታ፣ ወርሒ 10 ኸዓ ሻምፒዮን ዞባ ማእከል ወሲደ ማለት እዩ። 2014 ኣብ ካልኣይ ዲቪዥን ማለት እዩ። ጸወታታት ወላ ሓንቲ ኣይሓደሰን። ሕጂ ናይ ካልኣይ ዲቪዥን ውድድር ኩሉ ግዜ ምስ ናይ ቀዳማይ ዲቪዥን ውድድር ከተነጻጽሮ ከለኻ ኣዝዩ ዓቢ ፍልልይ እዩ ዘለዎ። ናይ ቀዳማይ ዲቪዥን ውድድር ብሓይሊ፣ ብናህሪ ጀሚሩ ብናህሪ እዩ ዝውድእ። ክሳብ ክንደይ እዩ ከቢድ ናይ ካልኣይ ዲቪዥን ውድድር? እዋ፣ ናይ ካልኣይ ውድድር እኳ እቲ ቀንዲ ዘኽብዶ ሓጺር ኪሎ ሜትር። ሓጺር ምዃኑ ከዓ ብዙሓት ተቐዳደምቲ ኣለኻ፣ ስፒድ ኣለዎ፣ ኩሉ ክዕወት ይደሊ። ብኸምኡ እዩ ዝያዳ ድብርትዕ ማለት እዩ። ሓጺር እቲ ትሬን ከዓ ነዊሕ ስለ እንገብር ነበርና ኣብቲ እዋን እቲ፣ ብኸምኡ ዝያዳ እቲ ናይ ካልኣይ ዲቪዥን ጸወታ ሓያል ዝኾን ማለት እዩ። ሕጂ ቀንዲ መወዳድርትኹም ኣስቤኮ እያ ነይራ። እንታይ ዓይነት ተቐዳደምቲ ነይሮም ኣብቲ እዋን? በዓል መን ነይሮም ትዝክር? እዋ፣ በዓል ምቁር ተወልደ፣ ኣቤል ቡላ፣ ወዲ ጊላይ፣ ሜሮን ረዘነ፣ ገበል ድሮ ነይሮም። እዚኦም ነይሮም ዝክሮ ማለት እዩ። ንፉዓት ተቐዳደምቲ ነይሮም። ከመይ ነይሩ ምትህልላኽኩም ምስ ኣስቤኮ? እዎ፣ ምስ ኣስቤኮ እኳ ክሳብ ሕጂ ኩሉ ግዜ ማለት ኣይ ዘይጋደፍ እዩ። ብጣዕሚ ህልኽ ነይርና። ናይ ኣስቤኮ ተርፍ ከሎ ቀልጢፍካ ወፂኻ ኢኻ ትዝውራ ክኣቱ የብሉን። ከምኡ ዝያዳ ናይ ቴለ ከበላሹ ከሎ ከዓ ኣስቤኮ ኣይእትዉኻን እዮም። እቲ ጸወታስ ብጣዕሚ መቐረት ዘለዎ ሓክታሽ መግለጺ የብሉን። ብጣዕሚ እዩ ጽቡቕ ማለት እዩ። ጽቡቕ። ሕጂ ካብዚ ካብ ካልኣይ ዲቪዥን ዲኻ ኣተኩሮኻ ኣብቲ ናይ ስልትታት ጸወታ ክትፈሊ ጀሚርካ፣ ማለት ኣብ ቅጽበታዊ ውድድር፣ ኣብ ዓቐበት፣ ኣብ ጎልጎል፣ ካበይ ኢኻ ክትፈልጦ ጀሚርካ እቲ ብቕዓትካ? ኣነ እኳ መጀመርያ ነብሰይ ከምዚ ዓቐብ ይድይብ እየ፣ ከምኡ እየ ዝእምና ነይረ ካብ ቀደም ማለት እዩ። እዚ ቮላታ ገለ ሕጂ መፂለይ፣ ኣብ ካልኣይ ድምፂ ምስ መፃኹ እዩ መፂለይ እምበር ቮላታ ዋላ ሓሲበ ኣይፈልጥን እየ። ኣብ ካልኣይ ምስ መፃኹ ግን እቲ ብቕዓት በዓል እቲ ናይ ትሬን ዋላ ሽዑ እዋን ክዝክሮ ከለኹ ሚካኤል ትኩኡ ጋንታ ኣትዩኒ፣ ይነግረኒ ነይሩ። ከም ትኾንካ ከምዚ ክትኮን ኢኻ ይብለኒ ነይሩ፣ ይነግረኒ ነይሩ። ከምዚ ዓይነት ተቐዳዳማይ ክትኮን ኢኻ ኩሉ ይነግረኒ ነይሩ። ልክ ብልክዕ ከዓ ኮይነ ማለት እዩ። ሕጂ ምናልባት ቀጻሊ ናብ መንጉዳ ምውራድ ዶ ይኸውን ዝያዳ ኣብ ዓቐበት ከም ተድህብን ኣብኡ ከም ትሰርሕን ኮንካ? እወ፣ ብርግጽ ኩሉ ግዜ መንጉዳ ጥራይ ኢና ትሬን ንሰርሕ። ክትቀርበና ንኣሽቱ ዝነበርና ማውንቴን ባይክ ከዓ መንጉዳ ጥራይ ኢና ትሬን ንሰርሕ። ኣብ ካልእ ቦታ ኣይንኸይድን ኢና፣ ክርሕቐና እዩ፣ ኣይንፈልጦን ኢና ገለ። ዝያዳ ብኸምኡ እየ ኣነ ኣብ ዓቐብ ጥራይ ከምኡ ይስምዓኒ ነይሩ ብቕዓተይ። ዝያዳ ዳዕቦ ክኸይድ ከለኹ ግን ኣብ ቅጽበታዊ ውድድር ዝበለጸ ብቕዓተይ ናብኡ ዛዝዩ ማለት እዩ። ሕጂ ዝያዳ ኣብ ቮላታኸ ኣብ ቅጽበታዊ ውድድር ልምምድ ዶ ብብዝሒ ትሰርሕ ነይርካ? ብኸመይ እዩ መጺኡ? ኣብ ካልኣይ ዲቪዥን መጺኡ ኢልካ እሞ እቲ ትምህርቲ ድዩ እቲ ስልጠና ድዩ እንታይ እዩ መጺእዎ? ብኸመይ ኢኻ ነብስኻ ፈቲንካያ? እወ፣ ኣብ ካልኣይ ዲቪዥን ዝያዳ እቲ ጸወታ ተኣኪቡ ስለ ዝውዳእ፣ ቮላታ ክገብር ከም ዘለኒ ይነግረኒ ነይሩ ሚካኤል ኩሉ ግዜ። ሚካኤል ትኩእ ማለት እዩ፣ እቲ ንፍቲ ጋንታ። ዝያዳ ከዓ ናብ ስፕሪንት ወላ ሽዑ ክዛዙ ጀሚረ ማለት ወላ ሓንጎለይ ሽዑ እዚ ኮርሶ ናይ ስፕሪንት ኮርሶ ክብል ጀሚረ። ምክንያቱ ናይ በረኻ ኮርሶ ኣብ ዓመት ሰለስተ ክልተ እየን ዝኾና። ኣብአን ካብ ውሑዳት እየን። ዝያዳ ብኸምኡ ማለት እዩ ናብቲ ናይ ዓቐብ፣ ናብቲ ናይ ቅጽበታዊ ውድድር ኣድሂበ። ዝያዳ ከዓ ሚካኤል ትኩእ ስፕሪንተር ስለ ዝነበረ ዝያዳ ናብኡ ደፋፊእና ማለት ናብቲ ናይ ስፕሪንት ማለት እዩ። ሕራይ፣ ክቡራት ተዓዘብቲ፣ ምናልባት ናይ ሎሚ ሓላፊ ቴክኒክ ሃገራዊ ፌደሬሽን ቅድድም ብሽክለታ ኤርትራ ሚካኤል ትኩእ ክንረኽቦ ኣይከኣልናን መስለኒ። ምናልባት ናይዚ እዋን እዚ ኣሰልጣኒ ክለብ ኤሪተል ኣኽሊሉ ሃይለ ግን ብዛዕባ ዘመንፈስ ሰሎሙን ዘለዎ ርእይቶ ንኽበና ክንድውለሉ ኢና። ኣብ መስመር ምስ ኣተው ከነቕርበልኩም ኢና። ጽቡቕ፣ ብድሕሪኡ ካብ መዓስ ኢኻ ናብ ካልኣይ ዲቪዥን ናብ ቀዳማይ ዲቪዥን ሰጊርካ? ኣብ ካልኣይ ዲቪዥን ዓመት እየ ተጻዊተ። ዓመት እንተጻወትኩ ዳርጋ ጋንታ ብግዴታ እያ ኣስጊራትኒ። ኣነ ክጸኒሐ ሕጂ እየ ሰጊረ ካብ ሳልሳይ ዲቪዥን፣ ሕጂ እየ ማውንቴን ጀሚረ ገለ ኢሎም። ኖ፣ ብቑዕ ተቐዳዳማይ ዋላ ሓንቲ ደሸግር የለን ገለ ኢሎምኒ። ዳርጋ ብግዴታ እየ ሰጊረ። ኣነ ብድሌተይ ኣይሰገርኩን፣ ምክንያቱ ዓመት ገይረ ኩሉ ነገር ንዓይ ሽዑ ሓድሽ ነይሩ ማለት እዩ። ቀልጢፎም ኣስጊሮምን ኣብ ሻምፒዮን 2015 መወዳእታ ኣስጊረ ማለት እዩ። መወዳእታ ዓመት 2015 ዋላ ምስ ሰገድኩ እውን ብዙሕ ኣይከበደኒ ማለት እዩ። ትሬን ናይ ዓበይቲ እየ ዝሰርሕ ነይረ ኣብ ካልኣይ ዲቪዥን ከለኹ ብዙሕ ኣይተሸገርኩን። ኣብ ሻምፒዮን እየ ሰጊረ ማለት እዩ። ቁሩብ ክብድ ብለካ እዩ ምስቲ ሻምፒዮን ምዃኑ ምስ መጀመርያኻ፣ ግን ደሓን እዩ፣ ብጣዕሚ ጽቡቕ እዩ። ኣብ ጽቡቕ ኩነታት እየ ሰጊረ። እንታይ ፍልልይ ኣለዎ ናይ ቀዳማይ ናይ ካልኣይ ዲቪዥን? እወ፣ ዝያዳ ኣብ ቀዳማይ ዲቪዥን እኳ ትሬን ሓተካ፣ ብጣዕሚ ጽዑቕ ትሬን ክህልወካ ኣለዎ። ምክንያቱ እቲ ኮርሶ ቁርብተይ ነዊሕ እዩ ኪሎ ሜትር፣ ምስቲ ካልኣይ ዲቪዥን ሓጺር ትገብሮ ማለት እዩ። ዝያዳ ኣብ ቀዳማይ ዲቪዥን ትሬን ይሓተካ ማለት እዩ። ሕጂ ብፍላይ ንስኻ ኸ ደሓር ዝኹሉ መስርሕ ሓሊፍካ፣ ዝኹሉ ግዜ ሓሊፍካ፣ ዘይተሓልሞ ዝነበርካ ነገር እሞ ኣብ ቀዳማይ ዲቪዥን ሓደ ካብቶም ተጠመትቲ ተጻወትቲ ክትከውን ምኽኣልካ ናይ ብሓቂ እንታይ ይስምዓካ ኣብ ውሽጥኻ? እዋ፣ ሓቂ ትሓይሽ ብጣዕሚ ድልየት ነይርኒ፣ ዋላ ከምዚ ዓይነት ተቐዳዳማይ ክኸውን። ዝያዳ ግን ከምዚ ኢለ ሓቂ ትሓይሽ ኣይሓስቦን እየ። ከምዚ ኢለ ኮይነ ድየ ኮንኩስ፣ ከምዚ ዓይነት ተቐዳዳማይ ክኸውን ኢለ ኣይሓስቦን እየ። ግን ድልየት ነይርኒ፣ ብጣዕሚ ድልየት ነይርኒ። ብጣዕሚ ሕጉስ እየ ከምዚ ምዃነይ ማለት እዩ። ጽቡቕ። መዓስ ኢኻ ንሃገራዊት ጋንታ ኤርትራ ወኪልካ ተመሪጽካ? እንታይ ተሰሚዕካ ኸ ንሃገራዊት ጋንታ ኤርትራ ክትውክል ኢኻ ምስ ተባሃልካ? መጀመርያ ዙር ኤርትራ ገይረ። ኣብ ዝተኻየደ 2016 ንመጀመርያ እዋን ኣብ ዙር ኤርትራ ቱር ገይረ ማለት እዩ። ብጣዕሚ በዳሂን ነይሩ፣ ምክንያቱ ምስቲ መጀመርያ ሽዑ እየ ሰጊረ ካብ ካልኣይ ዲቪዥን፣ ሽዑ ናብ ዙር እትዮም ተኺሎም ገለ ብጣዕሚ ጽቡቕ ከይደ ማለት እዩ ብዙር። ሽዑ ናብ ናሽናል ቲም ተመሪጥና ማለት እዩ። 10 ሰባት ተመሪጥና፣ ካብ 10 ሰለስተ ሰባት ትምረጹ ንቀጠር ተባሂልና ማለት እዩ። ትሕቲ 23 ዓመት? እወ፣ ትሕቲ 23 ዓመት ተባሂልና። ሽዑ ወላ ሓንቲ ኣይሓስቦን እየ። ክምረጽ ገለ ኢለ ወላ ሓንቲ ኣይሓስቦን እየ ነይረ። ወይ ተመሪጸ ኣለኹ ገለ ኢልና ከድና ኣብ ልምምድ ጌርና ማለት እዩ፣ መጻረይ ነይሩ። ኣብ መጻረይ ሽዑ ጽቡቕ ቁመና ነይረ። ኣብ ጽቡቕ ቁመና ተመሪጸ ማለት እዩ። ምስቶም ሰለስተ ተቐዳደምቲ ተመሪጸ። ሽዑ ኣኪቦም ማለት እዩ፣ ዘመንፈስ ተመሪጽካ ኣለኻ ኢሎምኒ። ሽዑ ክነግረካ ኣይክእልን እየ፣ ከምዚ ብምሒር ሓጎስ ንብዓት መጸካይ፣ ንብዓት መጺኒ ሽዑ እዋን ክዝክሮ ከለኹ ንመጀመርያ ግዜ ንሃገር ወኪለ ዝገሽኩሉ ማለት እዩ እዋን። ሽዑ ተመሪጽካ ምስ በሉንስ ገሪሙኒ። ሽዑ ካብቲ ሃገራዊ ፌደሬሽን ውጽእ ምስ በልኩ ቴሌፎን ኣውፂአ ቀልጢፈ ንማዘረ ደዊለላ። ንሳ ኩሉ ነገር ስለ ዝገበረትለይ ማለት እዩ፣ ዝገበሩለይ ወለደይ ማለት እዩ። ፅቡቅ፣ ፅቡቅ። ሕራይ፣ ምናልባት ንሚካኤል ትኩእ ረኪብና ኣለና መስለኒ። ዝኸበርኩም ተዓዘብቲ፣ ሃሎ ሚካኤል። ሄሎ፣ ሄሎ። ሃሎ። ሄሎ፣ ሄሎ፣ ክብራት ሰማዕና? ክንሰምዖ ይከኣልና ዘለና ሚካኤል። ሃሎ። ሄሎ። ሰምዓካ ኣለኹ ሕጂ ማይክ። ከመይ ውዒልካ ሚካኤለ? እግዚኣብሔር ይመስገን፣ ሰላም እዩ። ከመይ ትብል? ሰላም። ፅቡቅ፣ ፅቡቅ። ምናልባት ዘመንፈስ ናብ ቅድድም ብሽክለታ ድሕሪ ምእታው፣ ብፍላይ ኣብ ሳልሳይ ዲቪዥን ዝጠመትካዮ ንስኻ ምዃንካ ክሕብረና ፀኒሑ እሞ፣ እንታይ ኢኻ ርኢኻ ሚካኤለ ሽዑ? እዋ፣ መጀመርያ እቲ ዘሜ እንድሕር ክንገልፆ ኮይንና፣ ሓደ እቲ ኩሉ ኣብ ዓወት ዝበፅሕ ሰብ ማለት ድሌት ምህላው እንድዩ። ናይ ብሓቂ ድሌት ዘለዎ ሰብ ኮይኑ ኢና ንሪኦ ነርና ማለት እዩ። ብኩሉ ብሓፈሻ ኣብቲ ጋንታ ዝነበሩ ኣጠማምታ ዋላ ንብሽክለታ ተገዚኡ ማለት ዲስፕሊን ኣለዎ፣ ስነ ስርዓት ገይሩ ክኸይድ ምስ ረኣኻዮ፣ ብምንፅፃር እቲ ሽዑ ዝነበሮን እዚ ሕጂ ዘሎ ብቕዓትን ብመዳይ ናይ ኣሰልጣንነት ክትሪኦ ከለኻ ሞያ ስለ ዝኾነ ይርዳእካ እዩ። ብሓፈሻ ኣጠማምታ ወሲድካ ክትሪኦ ከለኻ ግን ዘመንፈስ ንኸምኡ ዓይነት ተቐዳማይ ዝኸውን ኢልካ ኣይትሓስቦን ነርካ ሽዑ። እቲ ዝነበረ ናቱ ራእይ ወይ ፃዕሩ ግን ብጣዕሚ ከምዚ ክመፅእ ዝኽእል ወይ እውን ኣድማዒ ዝኾነ ተቐዳማይ ክኸውን ይኽእል ምዃኑ ይረኣየና ነይሩ ማለት እዩ። እንታይ ለውጢ ገይሩ ትብል ንስኻ ካብቲ ቅድም ትፈልጦን ኣብዚ ሕጂ እዋን ዘለዎ ደረጃ ዝበፅሖን? እዋ፣ መጀመርያ እንታይ፣ ኣቃውማ እንዲ ናይ ሰብቲ መጀመርያ ከም ዘመንፈስ ዋላ ቲፎዞ ኮንካ ክትሪኦ ወይ እውን በቲ ጋንታ ብዝተፈላለየ ኩርናዓት ክትሪኦ ከለኻ ኣቃውማ ናይ ሰብ እንዲ ድሕር ርኢናዮ ሽዑ ሕጂ ብቕዓቱ ዋላ እቲ ኩሉ ምልከታ ብሽክለቱ ኣምፂዎ ዘሎ ዘመንፈስ ናይ ብሓቂ ዝነኣድ ማለት ስሩዕ ብዙሕ እንትጋ ዘይተውፅኣሉ ዓይነት ኮይኑ ኢኻ ትሪኦ። ሕጂ እቲ ኣምፂዎ ዘሎ ለውጢ ከዓኒ ብፍላይ ኣብ ብቕዓት ማለት እዩ። ኣብ ብቕዓት ከዓኒ ንኩሉ ሸነኻት መልክዓት ኣብ ተቐዳማይ ብሽክለታ ክሕዞ ዘለዎ ብቕዓት ኣብ ዓቐብ ዝምፅኦ ድዩ ኣብ ቅብፀታዊ ውድድር ዋላ ናይ ታይም ትሪያል ከዓኒ ብፍላይ ኣብ ብዙሕ ዘምፅኦ ለውጢ ሲ እዚ ኢልካ በቲ ብሓፈሻ ኣብ ብሽክለታስ ሙሉእ ኣቃውማ እዩ ቀይሩ ዘሎ ማለት እዩ። ፅቡቅ። እሞ ኣብ መወዳእታ ሚካኤለ እንታይ ክትብሎ ትደሊ ወይ ሕቶ ተለካ ንዘመንፈስ ዝኸውን? ዋ፣ ኣነ ዳ እሞ እንታይ ኣጆኻ ማለት እቲ ራእይኻ ትበፅሖ ነቶም ዓበይቲ ተቓደምቲ በፂሖሞ ዘለዉ ናይ ሃገርና ንክበፅሕ ዘይተሓለለ ፃዕሪ ክቕፅሎ ከም ዘለዎ ዲስፕሊኑ ሓልዩ ዝግብኦ ምኽሪ ናይ ኣሰልጠንቱ እንዳገበረ ንክኸይድ እላቦም ኣጆኻ ብሎ ማለት እዩ። ፅቡቅ፣ የቐንየልና። ሓላፊ ቴክኒክ ሃገራዊ ፌደሬሽን ቅድድም ብሽክለታ ኤርትራ ሚካኤል ትኩእ ስለቲ ምስታፍካ ኣዚና ነመስግን። ክቡራት ተዓዘብቲ፣ ፀኒሕና እውን ንህልው ኣሰልጣኒ ክለብ ኤሪተል ኣኽሊሉ ሃይለ ኣብ ዘመንፈስ ዘለዎ ርእይቶን ተመስጦን ክካፍለና ክንረኽቦ ኢና። ጉዕዞ ናብ ቀጠር ኢና ፀኒሕና። ንወላዲትካ ደው ኢልካ ከም ዘበሰርካ ክትሕብረና ፀኒሕካ። ሓደ ዓብዪ ዓወት እዩ። ስድራ ከመይ ተቐቢሎሞ? ከመይ ኣቲኻ ገዛ ሽዑ? ናብኡ ክንምለስ። እዋ፣ ሽዑ እኳ ዝያዳ ኣብ ትሬን ገለ ስለ ዝነበርና ብቴሌፎን እየ ነጊረዮም። ሽዑ እቲ ውፅእ ኢለ ናብ ማዘር እየ ተቐዳዲመ ደው ኢለ። ማዘር ወላ ንፋዘር ንገሩ እየ ገለ እያ። ኣጋጣሚ ፋዘር ውፅእ ነይሩ ማለት እዩ። ሽዑ ኢንተርነት ኣትየ እውን ነቶም ዝፈትዎም ኣሕዋተይ ማለት እዩ፣ እሶም እዮም ኩሉ ነገር ገይሮምለይ። ዝያዳ ንዖም ካብ ኢንተርነት ነጊረዮም ማለት እዩ። ብሓጎስ ክቋፀሮ ይከኣል። ብፍላይ እቲ ሓወይ ማለት ዓብዪ ልዕለይ እሱ ተሓጒሱ ገለ ማለት እዩ። ንቀጠርሲ ክመፅእ እየ ክሳብ ዝብለኒ እዋን ነይሩ ማለት እዩ። ኣጋጣሚ ኣይጠዓሞን እምበር ቀጠር ክመፃካ ይኽእል እየ፣ ግድን ክረኽበካ ኣለኒ ገለ ኢሉ ነይሩ ማለት እዩ። ፅቡቅ። ፀኒሕካ እውን ኣብ ሩዋንዳ ድዩ ረኺቡካ ነይሩ? ንዓኻ ክርኢ ኢሉ ክከታተለካ ኢሉ መፂኡ? እዋ፣ ድሕሪ ንክስቶ ድሕሪ ቀጠር ንቡርኪና ፋሶ እየ ከይደ። ኣብ ቡርኪና ፋሶ ኣጋጣሚ ኣይሰለጦን እዩ ቪዛ ማለት ንቡርኪና ፋሶ እየ ክመፅእ እቲ መደቡ ነይሩ። ኣጋጣሚ ኣይሰለጦን፣ ኣብኡ ከዓ ፅቡቅ ዓወት ኣምፅኦ ማለት እዩ። ኣርባዕተ ናይ ስቴጅ ዓወት ቀጠልያ ማልያ ናይ ትሕቲ ዕድመ ወሲደ፣ GC ከዓ ሳልሳይ ወዲአ ማለት እዩ። ካብኡ ድሕሪ ሰሙን ነይሩ ሩዋንዳ ማለት እዩ። ንሩዋንዳ ምስ ከድኩ እዚ ሩዋንዳ ከይጀመረ እዩ ኣብ ሩዋንዳ ንዓይ ፀኒሕኒ። ኣብኡ ፀኒሕኒ ሽዑ ኣብ ገዛይ ነይረ ማለት እዩ። እንታይ ዝበሃል እዩ ገይርኒ፣ ሳፕራይዝ እዩ ገይርኒ። ሓውኻ ይፅውዓካ ኣሎ ኢሎም ናብቲ ካብ ገዛይ ነይረ። በዓል ዳዊት ካንቻይ ነይረ ሽዑ፣ በዓል ተስፋ ማርያም ሓውኻ ይፅውዓካ ኣሎ ግን ስኑ ኣብኡ መፂኡ ማለት እዩ። ሽዑ ሓግታስ፣ ክነግረካ ኣይክእልን እየ፣ ተሓቂፍና ተሰዓዓምና ገለ። ድሕሪ 5 ዓመት ኢና ተራኺብና። እሞ ካብ ባዕሉ ኢኻ በጊስካ ብሽክለታ ገዚኡ? እዎ፣ ኩሉ ነገር በቃ፣ ኩሉ ነገር እሱ ይገበረ ክሳብ ሕጂ። ፅቡቅ። ምናልባት ኣኽሊሉ ሃይለ ካብ ቴሌፎን ምሳና ኣሎ መስለኒ። ሃሎ ኣኪለ፣ ከመይ ኣርፊድካ? ሰላም፣ ከመይ ሓዲርካ? ደሓን ደርፊድካ? እግዚኣብሔር ይመስገን። ንዘመንፈስን ካልኦት ተቐዳደምትን ዝሓዘት ክለብኩም ክለብ ኤሪተል ሻምፒዮን ቅድድም ብሽክለታ ዞባ ማእከል ዓመት 2017 ምዃና ፈለማ እንቋዕ ሓጎሰኩም ኣኪለ። ሓጎስ ኩልና፣ ሓጎስ ኩልና ክብረኣብ። ጽቡቕ። ዘመንፈስን ኣበርክትኡን ኣብ ኤሪተል ከመይ ይመስል? እወ፣ ዘመንፈስ ኣበርክቶ ዓብዪ እዩ ኣብቲ ጋንታ። ብጣዕሚ ዓብዪ ማለት እዩ። ኣነ ከም ሰልጣኒ ማለት እዩ። ብጣዕሚ ከመስግኖ ዝደሊ ኣብቲ ናይ ጋንታ ስራሕ ዓብዪ ስራሕ እዩ ዘለዎ። ከም ስራሕ ሰራሕተኛ ኢልካዮ ሰርሕ፣ ኣብ ነጥቢ ምፅኢልካዮ ኣብ ነጥቢ ሰርሕ። ኣብ ዝኾነ ብሓፂር ኣብ ዝኾነ ኣዚዝካዮ ዝኣቱ ተቓዳማይ እዩ። ጠባዩ ዋላ በፍልጡ ንፉዕ ተቓዳማይ ስለ ዝኾነ ብዙሕ ሓገዝ ዘለዎ እቲ ጋንታ ክብል ዝኽእል ማለት እዩ። ሕጂ ዝያዳ ብቕዓቱ ኣብ ምንታይ ኮይኑ ይረኣየካ ንዓኻ? ኣብ ቅጽበታዊ ውድድር ድዩ ክጸቅጥ ዘለዎ፣ ብዓቐበት፣ ኣብ ጎልጎል እንታይ ኢኹም ትሰርሑ ዘለኹም? እወ፣ እቲ ተቐዳዳማይ እኮ ዳርጋ ኣብ ኩሉ ዳርጋ የማልኦ እንዲ ክትብል ትኽእል። ግን ኩሉ ግዜ ፊልድ ኣሎ ናይ ሓደ ተቐዳዳማይ ፊልድ፣ እቲ ፊልድ ከዓ ኣነ ከም ኣኽሊሉ ማለት እዩ ኣብ ዓቐበት እዩ ክብሎ ዝኽእል። ምኽንያቱ ኣብ ዓቐበት ዝሓሸ ምስቶም ዝወፅኦም ዝበሃል ተቓደምቲ ሕጂ ከም ዝሪኦ ከማን ዝረኣናዮ ኣብ ዓቐበት ወፂኡ ሽልማት ናይ ቀዳማይ ከምፅኦ ክኢሉ። ሕጂ ዝሓሸ ኣብቲ ናይ ዓቐበት እዩ ክብሎ ዝኽእል እምበር ኣብ ኩሉ ደማል ተቓዳማይ እዩ፣ ኣብ ኩሉ ከዓ ብቑዕ ተቓዳማይ ኢለ ዝገልፆ። ጽቡቕ። ዘመንፈስ ምናልባት ካብ መጀመርያ ናይ ኤሪተል ተቐዳዳማይ እዩ፣ ክሳብ ሎሚ እውን ናይ ኤሪተል ተቐዳዳማይ ኣሎ። ሕጂ ሓደ ካብቶም ገዳይም ተቐዳደምቲ ናይ ኤሪተል እዩ ኮይኑ ዘሎ። ነቶም ኣብ ካልኣይ ዲቪዥን ዘለዉ ምናልባት ትጥምትዎም ኣብ ሳልሳይ ዲቪዥን ዘለዉ ተቐዳደምቲ ብኸመይ ይጸልወልኩም? መራሒ ናይ ምዃን ዓቕሚ ኸ የማዕብል ኣሎ ዶ? እወ፣ እንታይ ኣሎ ዘመንፈስ ኩሉ ግዜ ኣብቲ ንዓይ ኣብቲ ጋንታ እዩ ጸኒሕኒ። ሕጂ ከዓ ኣብቲ ጋንታ ኣሎ ማለት እዩ። ሕጂ ኣብ ካልኣይ ዲቪዥን ብጣዕሚ ከምኦም ዓይነት ተቓደምቲ ከም በዓል ዘመንፈስ ተቓደምቲ ኣብ ቀዳማይ ዲቪዥን ድሕር ኣለውካ ኮይኖም እቶም ናይ ካልኣይ ዲቪዥን ዓብናቶም እንዳረኣዩ እንዳዓብዩ ማለት እዩ። ኩሉ ግዜ ብዙሕ ሰዓት ትሽገርኒ ካብ ስራሕ ብዙሕ ነገር ካብ ክሕግዙካ ይኽእሉ እዮም ማለት እዩ። ከም በዓል ዘመንፈስ ዝኣኽሉ ተቓደምቲ ዓበይቲ ተቓደምቲ ኣለውና፣ ብዙሓት ተቓደምቲ ኣብቲ ጋንታ ማለት እዩ። እቶም ቀዳማይ ዲቪዥን ዘለዉ እቶም ካልኣይ ዲቪዥን ብዙሕ ካብኦም ብዙሕ ተመክሮ እዮም ዝረኽቡ፣ ብዙሕ ሞራል ስለ ዝረኽቡስ ብዙሕ ሓገዝ ዘለዎ ማለት እዩ። በዓል ዘመንፈስ ምህላዎም ኣብቲ ጋንታ። ጽቡቕ። ኣሰልጣኒ ክለብ ኤሪተል ኣኽሊሉ ሃይለ ስለቲ ዝሃብካና መብርሂ ብስም ተዓዘብቲ ኣዚና ነመስግን፣ የቐንየልና። እንቋዕ ሓጎሰኩም ድማ ደጊምና። ሕራይ፣ ናይ ሻምፒዮን ዓለም ኣብ ቀጠር ዘካየድኩሞ ኢና ክንዘራረብ ጸኒሕና። ቀዳማይ ኣህጉራዊ ውድድርካ እዩ እሞ ከዓ ኣብ ደረጃ ዓለም እኳ ኣብ ናይ ኣፍሪቃ እኳ ከይፈተንካ ማለት ኣብ ዝኾነ ዙር ኪኖ ዙር ኤርትራ ማለት እየ ካብ ሃገርካ ወፂኻ እሞ ድማ ኣብ ሻምፒዮን ዓለም ዝኣመሰለ በዳሂ ውድድር ክትሳተፍን ዝጸንሓካ ነገራት ከመይ ትዝክሮ? እዋ ሽዑ እዋን ብጣዕሚ ኣብ ጽቡቕ ቁመና ነይረ። ብፍላይ ንቐጠር ክንከይድ ኮና ነይሩ ሽዑ ብጣዕሚ ጽቡቕ ቁመና ነይረ። ጽቡቕ ትሬኒንግ ሰሪሕና ማለት እዩ። ኣብ ቀጠር ምስ ከድኩ ከዓ ልክዕ እዩ ወርልድ ሻምፒዮን እዩ። ፕሮፌሽናል ተቐዳደምቲ እዮም። ወላ ናይ ኤርትራ ዝኸዱ ምሳይ ናሽናል ቲም በዓል መርሃዊ ቅዱስ፣ ኣማኑኤል ገብረእግዚኣብሄር እዮም ነይሮም። ዓበይቲ ተቐዳደምቲ ማለት እዩ። ብርቱዕ ምዃኑ ንሪኦ ኢና ወላ ኣብ ወርልድ ሻምፒዮን ማለት እዩ። ቁሩብ ይብርትዓካ ይሓግታሽ ምስ መጀመርያኻ ሜላ ገለ ኩሉ ነገር ማለት እዩ። ከም ቱር ኣይኮነ ብጣዕሚ ወርልድ ሻምፒዮን ብጣዕሚ ከቢድ ኮርስ እዩ። ግን ደሓን እዩ በቃ ብቑዕ ኢልካ ስለ ተመረጥና ከዓ ነብስኻ ብቑዕ ጌርካ ትወዛለካ ማለት እዩ። ምክንያቱ ኩሎም ከማኻ እዮም። ኣትየ ብፀወታ ድሕሪ 15 ኪሎ ሜትር እያ ነይራ ሓንቲ ዙርያ። ድሕሪ ሓሙሽተ ዙርያ ብሽክለታ ኣባላሽየ ማለት እዩ። ሽዑ ወላ ሓንቲ ክገብር ኣይከኣልኩን። ዮናስ ዘካርያስ ነይሩ። ዮናስ ወሪዱ ይዕሪለይ ገለ ብጣዕሚ ጋብ ገፊሑ ወላ ሓንቲ ክገብር ኣይከኣልኩን። ከርክባ ኣይከኣልኩን ነታ ዓባይ ጉጅለ። እታ ናይ መጀመርያ ኣብ ደገ ፀወታ በዚኣ ተጀሚረትለይ ማለት እዩ። ብሽክለታ ኣባላሸ። ጽቡቕ። ብድሕሪኡ ኣብ ቡርኪና ፋሶ ምስ ክለብ ኤሪተል ኮንኩም ኣርባዕተ ማልያ፣ ኣርባዕተ ስቴጅስ፣ ኣርባዕተ መድረኻት ስዒርካ ኢኻ። እዚ እዩ እቲ ቀዳማይ ናይ ኣህጉራዊ ውድድራት ዓወት እሞ ከመይ ነይሩ ቡርኪና ፋሶ ከመይ ትዝክሮ? እዋ ናይ ቡርኪና ፋሶ ክዝክሮ ከለኹ እኳ ብሓግታሽ ዓቢ ዓወት እዩ። ወላ ኣብ ህይወተይ ዘይርሳዕ ዓወት እዩ። መኽፈቲ ከዓ ኮይኑለይ ኣብ ህይወተይ ማለት እዩ። ከምኡ ክዕወት ኢለ ሓግታሽ ወላ ሓንቲ ኣይሓሰብኩን። ኣነ ወላ ነቶም ምሳይ ዝድቅሱ ነበሩ ኣብኡ ሽዑ ዮናታን ሃይሉ እዩ ነይሩ ምሳይ ድቅስ። ነዚ ፀወታ ጥራይ ይወዳእ እዮ እምበር ንዓይ እሱ ኣኽለኒ ይብሎ ነይረ። ኖ ስዕር ኢኻ ገለ ይብለኒ ነይሩ። ሽዑ ምስ ጀመራ ፀወታ ካልኣይቲ መዓልቲ ቀዳማይ ወፅየ። ካልኣይቲ መዓልቲ ቀዳማይ ምስ ወፃኹ ሳልሰይቲ መዓልቲ ከዓ ኣኾሎ ደጊመ እየ ማለት እዩ። ብቕፅበታዊ ውድድር ክልተ መዓልቲ ኣከታቲለ ሽዑ ብጫ ማልያ ሒዘ እየ። ብጫ ማልያ ምስ ሓዝኳ ከዓ ራብዐይቲ መዓልቲ ተመንጢለ ብጫ ሓሙሸይቲ መዓልቲ ከዓ ቀዳማይ ኣትየ ማለት እዩ። ሃዲምና ውዒልና ቅጽበታዊ ውድድር ከዓ ሽዑ ቀዳማይ ኣትየ ማለት እዩ። ሽዑ እውን ብጫ ሒዘ ኣብ ሻድሸይቲ መድረኽ ሽዑ ብጫ ተመንጢለ ማለት እዩ። በቶም ቡርኪና ፋሶ ተቐዳደምቲ ኣብ ሻሙናይ መድረኽ ከዓ ካልኣይ ተዓዊተ ማለት እዩ። ኣብ ታሽዓይ መድረኽ ከዓ 10 መዓልቲ ነይሩ። ኣብ ታሽዓይ ከዓ ቀዳማይ ወፂአ ማለት እዩ። ኣብ ናይ መወዳእታ መድረኽ ከዓ ሰለስተ ተቐዳደምቲ ሃዲሞም ጉጅለ ካልኣይ ኣነን ሜሮን ኣብርሃም ስዒርናዮም ማለት እዩ። ሽዑ ቀጠልያ ማልያ ናይ ትሕቲ ዕድመ፣ ብጫ ማልያ ከዓ ሳልሳይ GC ወዲአ ማለት እዩ። ናይ ቡርኪና ፋሶ ዓወተይ እዚ ይመስል ነይሩ። ጽቡቕ። ብድሕሪኡ ኣብ ሩዋንዳ፣ ኣብ ጋቦን፣ ኣብ ሻምፒዮን ቅድድም ብሽክለታ ዓለም ዓመት 2017 ተሳቲፍካ። ኣብ ቻይና እውን ምስ ክለብ ኤሪተል ናይ 2.1 ናይ ዙር ውድድራት ኣካይድካ ኢኻ። ናይ ብሓቂ ኣብዚ ሕጂ እዋን ሓደ ካብቶም ተጠመቲ ተቐዳደምቲ ኣብ ሃገራዊት ጋንታ ቅድድም ብሽክለታ ኢኻ ዘለኻ። ዝያዳ ግን ኣነ ክሓተካ ዘለኹ እንታይ እዩ፣ ክለብ ኤሪተል ኣብ ዘመንፈስ ዘምጻቶ ለውጥታት ክሳብ ክንደይ ዓብዪ እዩ? ኣብ ልዕሊ ክለብካ ዘለካ ክብሪ ከመይ ይመስል? እወ፣ ሓግታሽ ነታ ጋንታ ብጣዕሚ እየ ደመስግና ማለት እዩ። ኣብየ ዓብየ ካብ ሳልሳይ ዲቪዥን ናባይ ከዓ ይህሉ ክብሪ፣ ግን ናቶም ሞራል እዩ ከዓ ናተይ ክብሪ ማለት እዩ። ናቶም ሞራል እዩ፣ ናተይ ዓወት ከዓ ናቶም ዓወት እዩ ማለት እዩ። እዚ ዓወት ናይ ጋንታ ዓወት እዩ ማለት እዩ። ናተይ ዓወት ክብላ ኣይክእልን። ኣነ እውን ሳላ እታ ጋንታ እየ ኣብ ደረጃ ዝበፅሕ፣ ምክንያቱ ቡርኪና ፋሶ ንጋንታ ወኪለ እየ ከይደ። ዝያዳ ከዓ ሽዑ እዩ ስመይ ደሚቑ ማለት እዩ። ናይታ ጋንታ ክብሪ እዩ ክብለ ዝኽእል ማለት እዩ። ጽቡቕ። ሕጂ ከመይ ከ መንእሰያት ኣብ ምዕባይ ክሳብ ክንደይ ሓያል ጻዕሪ ተካይድ ኣላ ኤሪተል? እዋ፣ ሓግታሕሽ ብፍላይ ኣብዚ ግዳ ዓመት 2017 ዳርጋ ኩሉ ተቐዳዳማይ ከምዚ ረቢሑ እየ ክብሎ ዝኽእል፣ ምክንያቱ ዳርጋ ብዙሓት ተቐዳደምቲ ናይ ኤሪተል ሲ ሸውዓተ ተቐዳደምቲ እውን ኣብ መገሻ ነርና። ከምዚ ክትገሽ ከለኻስ ልዕሊ እዚ ዓወት የለን። ኣብዚ ውሽጢ ሃገር ዝተኻየደ ኮርሶ ከላይ ዓመት ሙሉእ ንሕና ተዓዊትናሉ ማለት እዩ ኤሪተል። ዝያዳ ኩሉ እቲ ናይ ተቐዳዳማይ ኤሪተል ኣብ ጽቡቕ ቁመና ከም ዘሎ እዩ ዝሕብረካ ማለት እዩ። ጽቡቕ። ዝኸበርኩም ተዓዘብቲ፣ ካብዚ ሰዓት እዚ ኣትሒዝና ናትኩም መድረኽ ክንከፍቶ ኢና። ቁጽሪ ቴሌፎናትና ከም ወትሩ 122454 ወይ ድማ 122474 እዩ። ደውሉ፣ ኣብ መስመር ኣለና። ንዘመንፈስ ዝኾነ ይኹን ሕቶ ወይ ርእይቶ እንተ ኣለኩም ከተቕርብሉ ትኽእሉ ኢኹም። እቲ መድረኽ ክፉት እዩ። ቴሌፎናትና ክደግመልኩም 122454 ወይ ድማ 122474 እዩ። ጽቡቕ፣ ዘመንፈስ፣ ሻምፒዮን ዞባ ማእከል ኮንካ ኣለኻ። ዝሓለፍ ምናልባት ቴሌፎን ኣለና፣ ገና ሕቶና ከይጀመርና ጽበዩና ጸኒሖም መስለኒ። ሃሎ። ሃሎ። መርሓባ፣ ሰምዓካ ኣለኹ። መን ክብል? ሄሎ፣ ሄርሞን እበሃል ካብ ኣስመራ። ሄርሞን ካብ ኣስመራ፣ ቀጽል። ንዘመንፈስ ኣዝየ ከተባብዖ ደሊ፣ ኣዝዩ ብሉጽ ተጻዋታይ ናይ ብሓቂ። ኣብዚ ዓመት እዚ ሓደ ካብቶም ሱፐርስታርስ ዝኾነ ተጻዋታይ እዩ። ኣዝዩ ንፉዕ፣ ኣብ ኩሉ ዝገብሮ ስካቶታትን ቦላታታትን ቦላቲስታ ምዃኑን ኣዝየ ከመስግኖ ስለ ደሊ ናይ ብሓቂ ከተባብዖ ደሊ። ኣጆኻ ቀጽሎ። ከምዚ ተቐጺልካ ምስ ዓበይቲ ክለባት ናይ ዓለምና እውን ክትወዳደር ስለ ትኽእል ኣጆኻ ንፉዕ ቀጽሎ ክብሎ የደሊ። ጽቡቕ ሄርሞን ካብ ኣስመራ ስለ ትደውልካ ምስታፍካ ኣዚና ነመስግን። የቐንየልና። ሕራይ ናይ ዝሓለፈ ዓመት ናይ ዙር ኤርትራ ጎብለል ኢኻ፣ ኣንበሳ ዓቐበት ኢኻ ነርካ። ሎም ዓመት ናይ ሻምፒዮን ቅድድም ብሽክለታ ዞባ ማእከል ሻምፒዮን ኢኻ። ማለት ሲ ውሑዳት ተቐዳደምቲ ዝረኽብዎ ክብሪ ኢኻ ረኺብካ ዘለኻ እሞ መጻኢ እንታይ እዩ ዘሎ መደብካ? ማለት ሲ ካብ ኣስመራ፣ ኣብ ኣስመራ ምውድዳር ዝኣክል መስለኒ ክሳብ ሻምፒዮን ምውሳድ እንድሕር ተበጺሑ ናይ ጋንታት ዕድላት ርከብ ኣሎ ድዩ? እዋ፣ ማለት ክሳብ ውዱእ ነገር እኳ ከምዚ ክትብል ኣይትኽእልን ሃውረ። ምስ ተወደአ ግን ኩሉ ሰብን ህዝብን ይፈልጦ ማለት እዩ። ኣብ 2018 ድሮ ጀሚርና ኣለና ማለት እዩ። ሕጂ እውን 2018 ብዙር ጋቦን እየ ክጅምር፣ ዙር ጋቦን ኣለኒ። ኣብዚ ዓመት እዚ ከዓ ገለ ለውጢ ክመጽእ ተስፋ ይገብር ማለት እዩ። እምበር ከምዚ ውዱእ ነገር ስለ ዘየለ ከምዚ ክብለካ ኣይክእልን እየ። ግን በዓል ሙሉእ ተስፋ እየ። ዓወት ስለ ዘለንስ ብዙሕ ደስ ኣሎ ዶ ኸ ማለት እዩ? ሕራይ ደሓን ወላ ብወግዒ ትንገረና፣ ግን ርክባት ኣሎ ዶ? ጠመተ ናይ ጋንታታት ኣሎ ዶ? ኣብ ቻይና ቀኒኻ ነርካ፣ ጋቦን ተወዳዲርካ ኢኻ፣ ኣብ ዓለማዊ ሻምፒዮን ተወዳዲርካ ኢኻ። ርክባት ኣሎ ዶ ዝግበር ምስ ገሊአን? እዎ፣ ኣሎ ርክብ፣ ዘይግበር ኣይኮነ ማለት እዩ፣ ግድን እዩ። ኣምላክ ከዓ ሓግዘኒ ክሰልጠኒ ማለት እዩ። ጽቡቕ። ሕጂ ጠመተኻ ናበይ እዩ ዘሎ? ማለት እዩ ኮንቲነንታል ጋንታታት ኣለዋ፣ ፕሮ ኮንቲነንታል ኣለዋ፣ ፕሮ ቲምስ እውን ኣለዋ፣ ከም በዓል ዳይሜንሽን ዳታ ዝኣመሰላ። ስለዚ ኣብኡ እውን ናይ ምምራጽ ዕድላት ኣብ ግምት ተእትዎ ኣለኻ ዲኻ? ምኽንያቱ ዳርጋ ብዙሓት ተቐዳደምትና ናብ ኮንቲነንታል ጋንታታት ጥራይ እዮም ዝኸዱ ዘለዉ። እዋ፣ ወላ ፕሮፌሽናል ክትፍትን እንዲኻ፣ ግን ዝያዳ ምስ ዓቕምታትና ርኢኻ እንዲ ማለት ብዙሕ ፀወታ ስለ ዘይንገብር ኣብ ደገ ወፂና ኣብ ኤሮጳ ገለ እሱ ናብቶም ፕሮፌሽናል ዝያዳ ዘየእትወና ማለት እዩ። ግን ገለ ነገር ኣሎ ማለት እዩ። እዚ ዓመት ተስፋ ገብር ማለት እዩ። ፅቡቅ። ቴሌፎን ከኣለና፣ ክንቅበል። ሃሎ። ሄሎ ክብራብ። መርሓባ፣ መን ክብል? ሃብቶም ኣድሓኖም በሃል። ሃብቶም ኣድሓኖም ቀፅል። ኦኬ፣ እንታይ ክብል ደለ ዘመንፈስ ካብ ቅድም ኣነ ዝከታተሎ ነይረ ማለት እዩ። ዝያዳ ግን ከምዚ ዝበሎ ናይ ቡርኪና ፋሶ ዘምፅኦ ኣርባዕተ ናይ መድረክ ዓወታት እዩ። ንዘመንፈስ ኣነ ዝያዳ ከድንቆን ክከታተሎን ክኢለ ማለት እዩ። ዘመንፈስ ከዓ ኣብ ኩሉ ዘድምዕ፣ ኣዝዩ ንፉዕ ብሉፅ ተፃዋታይ ክብሎ ዝኽእል ማለት ኣብ ናይ ጉዕዞ ኣብ ክሮኖሜተራት ኣብ ዓቐብ ኣብ ቅፅበታዊ ውድድር ኣዝዩ ብሉፅ ተፃዋታይ፣ ንኩሉ ኣፍቃሪ ስፖርት ቅድድም ብሽክለታ ዘዕገበ እሞ ኣጆኻ ዘመ ክብሎ ክእል፣ ኣጆኻ በርትዕ፣ ካብዚ ንላዕሊ፣ ዓወታት ከተምፅእ ክብሎ ይደሊ በዚ ኣጋጣሚ ማለት እዩ። ፅቡቅ ኣለኻ፣ ቀፅሎ። ሕራይ፣ ሃብቶም፣ ካብ ኣስመራ ስለቲ ደዊልካ ምስታፍካ ኣዚና ንምስግን፣ ይቐኒየልና። ፅቡቅ፣ ምናልባት፣ ኣብ ብዙሕ ውድድራት፣ ትሳተፍ ኢኻ፣ መቀዳድምትኻ ከመይ ትገልፆም? ከመይ ማለት እዩ? መን ኣፍራሕካ? ዋ፣ ሓቂ ተሓይሽ፣ ኣነ ኣብ ብሽክለታ ተተሰቒለ ወላ ሓደ ተቓዳሚ ደፍራኒ የለ። ማለት፣ ልክዕ ትፈሪ ኢኻ እውን። ኣነ ግን ሓቂ ተሓይሽ ወላ ሓደ ተቓዳማይ ደፍራኒ የለን። ኣብ ዓቐብ፣ ኣብ ቮላታ መን ትጥምት? ዋ፣ ዝያዳ ልክዕ እዩ ኣብቲ ናይ መን ዓቐብ። ተደንቕ ማለት ሲ መወዳድርትኻ እንዲዮም ኣድናቖት ዘድልዮም እውን ኣለዉ መስለኒ። ዋ፣ ኣነ ዘድንቖ ሓቂ ተሓይሽ ማለት ምሳይ ዝተፃወቱ ማለት እዩ። ሜሮን ተሸመን ሜሮን ኣብርሃም ማለት እዩ። ኣብ ቅፅበታዊ ውድድር ዝያዳ ኣብዚ ኤርትራ ብሓንሳብ ነርና። ዝያዳ ኸዓ ንሜሮን ተሸመ የድንቖ ማለት እዩ። ኣብ ቅፅበታዊ ውድድር ሜሮን ኣብርሃም ክልቲኦም። ኣብ ዓቐበት ከ? ኣብ ዓቐብሲ ዳርጋ ድሓን እዩ። ክስቶ ክብለካ እዩ ድሓን እዩ። ኩሎም ተመዛዘንቲ እዮም። እወ፣ ድሓን እዩ ዓቐብሲ። ፅቡቅ። ሕጂ ናይ ሃገራዊት ጋንታ ኤርትራ፣ ምስ ሃገራዊት ጋንታ ኤርትራ ናበይ ኢኻ ተበጊስካ ዘለኻ? ሕጂ ንዙርጋቦን ክኸይድ እየ ማለት እዩ። ዓርቢ ኣቢለ። ኣብኡ ኸዓ ናይ ሽዱሽተ መዓልቲ ፀወታ ኣለኒ። ናይ ሸውዓተ መዓልቲ ዙርጋቦን 2.1 እዩ። ኣብኡ ኸዓ ዓወት ኣምፂእ ክመፅእ ንዓደይ ተስፋ ገብር ማለት እዩ። ፅቡቅ። ቴሌፎን ከ ኣለና፣ ክንቅበል። ሃሎ። ሄሎ። መርሓባ፣ መን ክብል? ኣነ ጳውሎስ እየ። ጳውሎስ ካበይ? ካብ ኣስመራ። ጳውሎስ ካብ ኣስመራ፣ ቀፅል። ንዘመንፈስ እንደ ክሓቶ ደሊ። ቀፅል። ካብ ተፃወትቲ ኩዕሶስ ንመን ትፈቱ? ካበይ? እስከ ድገሞ። ካብ ተፃወትቲ ኩዕሶ። ካብ ተፃወትቲ ኩዕሶ? እወ። ኩዕሶ ብዙሕ ኣይከታተልን እየ። ኣይትሓዘለይ። ሓራይ። ኣነ ናይ ኮርሶ ተደንቕ ምልሰልካ። ናትካ ሮል ሞዴል ከ ናይ ኮርሶ መን እዩ? ፔተር ሳጋን። ኦኬ፣ ቻው በል። እሺ፣ ቻው። በል ጳውሎስ ካብ ኣስመራ ክልተ ሕቶ ሓቲትካ፣ እታ ሓንቲ ተመሊሳትልካ ኣላ። ስለቲ ምድዋልካ ግን ኣዚና ነመስግን። እሞ፣ ዘመንፈስ ኣነ፣ ቀሪበ ዝነበርኩ ሕቶታት እዚ ዝወዓልናዮ እዩ ነይሩ። ምስ ሃገራዊት ጋንታ ኤርትራ ኣብ ዝመፅእ ሰሙን ናብ ጋቦን ጌሽካ ኣብ ተካይዶ ውድድር ዓወት ሒዝካ ክትመፅእ ምስ ደቂ ጋንታኻ ብሓፈሻ ኩሎም ተቐዳደምቲ ዓወት ሒዞም ክመፁ ምንዮተይ ይገልፅ። ስለቲ ዝሃብካና መብርሂ ብስም ተዓዘብቲ የመስግን። ይቐኒልና። ይቐኒልና። ክቡራት ተዓዘብቲ፣ ንሎሚ ተዳልዩ ዝነበረ ትሕዝቶ ትንታነ ስፖርት እዚ ክትከታተልዎ ዝፀናሕኩም እዩ ነይሩ። ዝመፅእ ሰሙን ኢና ክንራኸብ። ክሳብ ሽዑ ደሓን ቀንዩ።